ካብ መሬት ናይ ሳሕል ኣየልዓልናን። ሳሕል ዝበሃል ዘሎ እቲ ዝገዘፈን ዝሰፍሐን መሬት እዚ እዩ። እቲ ደጀና ኸዓ ካብዚ ክንዲ ዝመፀና መገዲ ካብ ከረን ናብ ዝኸውን ናብ ዘሎ ሕጂ። ብውሕዱ ተዘይዛይዱ ከማን። ዛይድ ከማን። ደጀና ዝበሃል በዓል ዓራርብ ኩሉ ናይ ቁጠባና ድዩ፣ ናይ ቤት ትምህርቲ ሰውራና ድዩ፣ ናይ ክፍሊ ህዝብና ድዩ፣ ናይ ዕቑባት ኹን ሕክምናታት ኹን ኩሉ ደጀን ዝበሃል ካብዚ እዩ ዘሎ። ካብዚ ከዓ ግንባር ከዓ ኣሎ በዚ። ዝጎበጣ እንዲማ ይረኣና ዘሎ ንዑ ሓሊፍካ ከዓ ግንባር ኣሎ። ግንባር ሰሜናዊ ምብራቕ ሳሕል ብዓብይኡ ስጋዕ ቃራ ተዘርጊሑ ነበረ ፀላኢ ማለት እዩ። እዚ ናይ ናቕፋ ጥራይ ጌርና ከይንርድኦ። ስለዚ ነዚ ቦታ እዚ ክትርኢ፣ እቲ ግዝኣት እዚ ክትርኢ ሰፊሕ ነው። መወዳእታ ሲ ናቕፋ ከይመስለኩም እቲ መሬት ኢና ናግኝናኩም። ማዕረ ክንደይ ካብ ዝረሓቐ ከም ዘሎ ሰፊሕ መሬት ከዓ በዚ ከም ዘለና፣ እዚ ሰፊሕ መሬት እዚ ከዓ ከም ደጀና ንጥቀመሉ ከም ዝነበርና ናይ ቁጠባና ኣብኡ መጓዓዝያ ራሕባና ድዩ ኣብኡ፣ ፅገናና ድዩ፣ ሕክምናና ድዩ፣ ኩሉ ነገር ቤት ትምህርትና ብሰፊሑ እዚ እቲ ደጀና ዝበሃል፣ ደጀን ዝበሃል ካብዚ ንንየ እዩ። የማን እንታይ ኢልካ ንምብራቕ ግንባር እዩ። ንሰሜንኒ ንምዕራብን ተኸድና ከዓ ደጀና እዩ ነይሩ ማለት እዩ። ሕጂ ብሰፊሑ ግን ሕጂ ከላለየና ዝኽእል ሕጂ ያዕቆብ ስለ ዘሎ፣ ያዕቆብ ነዚኣ፣ ኩሉ ናይ ምንታይ ይበሃል፣ ናይ ቦታ እዩ ገለመለ፣ ኩሉ ከረዳእና እዩ፣ ንዑ ገዲፈ ኣለኹ ማለት እዩ። ዝመጽእ ኢልና ስምዓ። እዘን ድነ ገይረን ዘለዋ ኣብኡ ሓንቲ ምምሕዳር ከባቢ ኣግራዕ ታሕት ትበሃል ኣላትና፣ ዓባይ ከባቢ ኣላትና ኣብኡ። ዝተጠርነፈት ኩሉ ትካላታ ዝተማልኣላ፣ ዝጎደላ ኣብያተ ትምህርቲ፣ ሕክምና፣ ካልእ እቲ ኣሎ ዝበሃል ዝተሰርሓላ እዩ። ኣብዚኣ ከዓ በዚኣ ተመጺና እዛ ጎቦ እዚኣ ተሸፊናታ ደብረ ጥሉል ዝበሃል እንተ ደኣ ንሰምዕ ኮይንና ኣብቲ ላዳር ኣላ እታ ደብሪ ጥሉል እታ ግመ ሸፊንዋ ዘሎ ጻዕዳ ጻዕዳ ዝመስል እሳ እያ። ካብኡ ነጆ ምስ በልካ ከዓ ርምዴት ኣላ። እዚ ጎላጉል እዚ ከዓ ብምሉእ እዚ ሰፊሕ ጎልጎል እዩ ትርእይዎ ዘለኹም። እሱ ናይ ኣግራዕ እዩ ዝበሃል። እዚ ሕጂ ለሚዑ ዘሎ ብመንግስቲ ይኹን ብህዝብን ከባቢ ጽቡቕ ዝኾነ ንፈለማይ ግዜ እቲ ህዝቢ ናይ ማሕረስን ናይ ካልእን ለሚዱ ሕጂ ጽቡቕ ተጣይሱ ጽቡቕ፣ ብሄክታር ወሲዶም ዳርጋ 20፣ 27 ካብኡ ንላዕሊ ዘፍርይሉ ዘለዉ እዮም ማለት እዩ። ዓቐብ ናይ ሕመድ ደቤላ እዛ ጎቦ እዚኣ ፀሓይ ዘላታ በታኺና ኣላ። እታ ቀንዲ ዓቐብ ናይ ሕመድ ደቤላ እተን መካይን ቅድሚ ሕጂ ቅድሚ ናጽነት ብኣየን ዝጓዓዛ ነይረን። ኩሉ እዚ ማርቸዲሳት እቲ ዝኸፍአ ዓቐብን ዝሓጸረን። በዚ እቲ ዝቐለለ እንከሎ በዚ ምእንቲ ከይመጻ እተን መካይን በዚ ዝምሉእ ድፋዕ እዩ ነይሩ። እዛ ጎቦ እዚኣ ኺናስ ድፋዕ እዩ ነይሩ። ካብ ክሻፋ ተባሂሉ ብኔወን ንናቕፋ ዝኣትዋ ነይረን ብኣቦሎ ገይረን ማለት እዩ። እዚ ቦታ እዚ ካብኡ ንኔው እንተኸድካ ዓንበርበብ፣ ሕሽክብ፣ ካብዚ እቲ ጎቦታት ትገላዳድ ምስ ሓለፍካ ካብኡ ንኔው ኩሉ በዓል ዓንበርበብ፣ ሕሽክብ፣ ቤት ጽሕፈት ናይ በዓል ብምሉኦም ካብ ናይ በዓል ስብሓት ኣብኡ እዩ ዘሎ ማለት እዩ። ዓቐብ እውን ኣሎ ንኔው ገጹ ዝኸይድ ካብኡ እቲ ኔው ብዓብዩ እንድዩ። እዚ እቲ ቅርጺ ኣዝዩ፣ እዚ ቅርጺ እዚ ኣዝዩ ከቢድ ቅርጺ እዩ። ዝኾነ ይኹን ክሰርሓሉ ኣይትኽእልን ኢኻ። ምኽንያቱ ንሕና ከዓ ግድን ህዝቢ ኣብ ወርሒ እንተሓመቕና ናብዚኣ ክልተ ግዜ ሰለስተ ግዜ ንወርድ። ምኽንያቱ ከይሰራሕካ ወይ ንህዝቢ ኣለኹ እንተዘይኢልካዮ ዋላ ሓንቲ ከብል። እቲ ህዝቢ ከዓ ኣዝዩ ሰውራዊ ህዝቢ እዩ። እዚ ኩሉ ካድሪ ልዕሌና እሱ እዩ። ዝኾነት ኣኼባ እንተ ደኣ ክትገብር ኮንካ ወይ ኣኼባ ክትገብር፣ ዋ፣ እንታይ ጸገም ኣለዎ? ደይ ንዓና እዩ። እቲ ዝኸፍአ እኮ ሓሊፍናዮ ጥራሕ በሃላይ እዩ እቲ ህዝቢ። ኣዝዩ ንቑሕ ህዝቢ እዩ። ምኽንያቱ ኣብ ትሕቲ ሰውራ ዝዓበየን ብሰውራ ዝዓበየን። በዚ እንተኸድና ከዓ በዓል ደብረ ጥሉል ምስ ሓለፍና እኒው ገጽና ክንከይድ እንተ ኮይንና ከዓ በዓል ሰበር ቀጠሎ ሕክምና ዝነበረ፣ በዓል ዜሮ፣ ከምኡ እንዳበልካ በዓል ፋሕ ብምሉኡ ድሕሪ ዘን ጎቦታት እዚ ዘሎ እዩ። እቲ ጎቦታት እዚ ዘሎ እዩ። ብሓፈሻ ሕጂ እቲ መንግስቲ ኣብዚ ዓበይቲ ትካላት ማሕበራዊ ኣገልግሎት ዳርጋ ሙሉእ ሰሪሑ እዩ ነዚ ህዝቢ። በዓል ዒላ ጸላም ንብለን ዘለና ዓበይቲ ኣብያተ ትምህርቲ ኣለወን፣ ሕክምና ኣሎ፣ ህዝበን ቅነ ለም ዘበን ዝተወድአ ኩሉ ዳርጋ ኣብቲ ዘለዎ እቲ ህዝቢ ርጉእ ህይወት ዘሕልፍ ወይ ርጉእ መናብሮ ዘሕልፍ እዩ። እዚ እንታይ እዩ? ሳላ ሓያል ጻዕሪ ናይ መንግስቲ። ካልእ ዓበይቲ ዲጋታት ኣለዋ። ኣብዚኣ ሕጂ ዓሚ ዝመረቕናያ ዲጋ ኣላ። እዛ ጻዕዳ፣ እዛ ሩባ ትረኣየና ዘላ፣ እዛ ስንጭሮ ዘላታ፣ ናብኣ እታ ዝዓበየት ዲጋ ነዚ ከባቢ እዚ ተባሂላ ዝተሰርሐት ኣላ። ብውሑዱ ከባቢ ሽዱሽተ ድየን ሸውዓተ ዲጋ ኣለዋ ኣብዚ ከባቢ እዚ ጥራሕ፣ ኣብዚ ኤርያ እዚ መንግስቲ ከቢድ ወጻኢ ገይሩ ዝሰርሐን። ሕጂ እንታይ፣ ቀደም ኣግራዕ ብምንታይ እያ ትፍለጥ? ማይ ዝበሃል ጽምኢ ዝነበራ ማይ እያ። ኣግራዕ ዝኾነ ሰብ ዝፈልጣ ማይ ዝበሃል ዘይነበራ እታ ዝኸፍአት ኣግራዕ። ኣብዚ ዳርጋ ህዝቢ ኣይነብርን ነይሩ። መንግስቲ ሳላ ዝገበሮ ከቢድ ኣበርክቶ ወይ እቲ መንግስቲ ምእንቲ እቲ ህዝቢ ክረግእ ከባቢ ሸውዓተ፣ ሸሞንተ፣ ሸውዓተ ኣለዋ እተን ዓበይቲ ዲጋታት ህዝቢ ዳርጋ ረጊኡ እዩ። ኣብዚ ሕጂ ሶላር ዘይብላ፣ ሃንድ ፓምፕ ዘይብላ የለን ኣብዚ ከባቢ እዚ ኣብቲ ኩነታት። ሕጂ እቲ ለውጢ ካብቲ ዝነበሮ ዳርጋ እንዳዓበየን እንዳበዝሐን ከይዱ ማለት እዩ። በዚ እሞ ብሓፈሽኡ እዛ ግመ ምስ ወፀት ክትሪእዎ ኢኹም ክሳብ ባሕርን፣ እቲ ድፍዓት ብዓቢኡ ባዕሎም ስለ ዝነበርዎ እሶም ከዓ ስለ ዝፈልጥዎ ብትሕቴና እዩ ዘሎ። እዚ ኩሉ ዝበሃል ነበረ በዓል ትክሰ ዶ ገለ ዶ ቮሊቦል ዶ ገለ ክሳብ እቲ ዝወዓልናዮ ኣብዚኣ ኮይና ብሓፂሩ ዝሓር ባዕሎም ርእይዎ ባዕሎም ስለ ዝፈልጥዎ ከዓ ባዕሎም ገልፅዎ። እዚ ግን ብሓፈሽኡ እቲ ቅርፂ ናቱ ከምዚኣ እዩ። ፅርግያ እታ ዝኸፍአት በዚኣ ንዓሊ ሒጎ ኢና ንወርድ ነርና በዛ ዝመፀና እያ። እዛ ፅርግያ እዚኣ ሕጂ ጥራሕ ካብዛ ዝባን እዚኣ ሒዝናያ ዘለና ንታሕቲ ክትወርድ 8 ኪሎ ሜትር ተዓቐብ ጥራሕ። በዚ ሕጂ ንናሮ እያ ትኸይድ። ካብ ናሮ ትጠብያ ድሕሪ ክንደይ ኣብዚ ትመፅእ ዘላ ሕጂ ወሪዳ ማለት እዩ እዚኣ። ሕጂ እዚኣ ነዚኣ ንምግዳፍ እቲኣ ናይ ገድሊ ዝነበረት 20 ዓመት ተዓፅያ ነይራ። ድሕሪ ናፅነት ዳርጋ ኣገልግሎት ኣቋሪፃ ነይራ። ሕጂ ንሕና ቅድሚ 2 ዓመት ጌርናና ከፊትናያ ፈቲሕናያ ከይተኸፊታ ብኣ ኢና ንኸይድ ዘለና። መተካእታ ናታ እዛ ፅርግያ ትሪእዋ ዘለኹም እዛ ሕጂ ተቐልቂላትና ዘላ እዚኣ ሕጂ ናይ 2 ኪሎ ሜትር እያ። ብራዛን ብባዴላን ብማእቶትን ጀሚርና ፍርቂ በፂሕና ኣለና። ኣብዚ በፂሕና ኣለና። ብውሽጣዊ ፃዕሪ ናትና ፍርቂ በፂሕና ኣለና። ኣብዚ ዝቕፅል ኣዋርሕ ክነውርዳ ኢና። ዳርጋ እታ መንገዲ ንዓበይቲ መካይን ክተውርድ ኢና ንሰርሓ ዘለና። እቲ ግፍሒ ናታ ካብዚኣ ረኣየኩም እዚኣ ኣብዛ ጥቓና ዘላ እዚኣ ሕጂ በዚኣ በታ ስንጭሮ ኣትያ ኣላ፣ ብታሕቲ ኣትያ ኣላ። ጫፍ ናታ ኣብቲ ትቕልቀል ትኸውን እያ። እዚ ሕጂ ብፃዕሪ ናይ ህዝቢ፣ እቲ ህዝቢ ኣዝዩ ሰራሕተኛ እዩ። ጥራሕ እንታይ ዝደሊ ቀቅድሚኡ ዝኸይድ ጥራሕ እዩ ዝደሊ፣ እንተዘይኮይኑ ዋላ ሓንቲ ካልእ ካልእ ብሓፈሽኡ ከምዚኣ እዩ። እቲ ጎቦ እቲ መጢጤ ገለ ክበሃል ትሰምዑ ትኾኑ። ዋላ ኣብቲ ደርፊ ናይ በዓል ወዲ ምሽሙ እውን ኣሎ፣ ወዲ ሸኽ መጢጤ መዖ ገለ ገለ ዝብል። እዚ ጎቦ እዚ ብምሉእ እቲ ዓቢ በሪኽ እዩ። እቲ ኣብ ዝባኑ ኣዝዩ ቆራሪ ቦታ እዩ። ከም ናይ ከበሳ ፍሬታት ናይ ከበሳ ኣዝርእቲ እዩ ዝዝራእ። ልክዕ ከም በዓል ላባ፣ ባቕላ፣ እንዝላል። ኣብ ወሎ ከዓ ኣብዚኣ ከባቢ እዚኣ ዘላትና ኣብታ ታሕቲ እዛ ድነ ዘለዋ ኣብኣ እዚኣ ጎቦ ድሕሬና ዘላ ዓሊ ሰይድ ኣብ ሓንቲ ጽግዕ ኢሉ ኣብዚ ቲቪ ትመጽእ። እዚኣ እታ መእዘዚት ናቱ ነይራ። ኣብ እዋን ከበባ ናይ ናቕፋ ድዩ? እዋ። ኣብ እዋን ከበባ ናይ ናቕፋ መእዘዚ ሽማ ጠባይ። ካልእ ኣነ እንታይ ክውስኸልኩም መስለኩም? እታ ሰባት እያ ብንኢና መልኩም ኣብቲ ከባብቲ እያ። ወጀባ ዝበሃል ኣብኡ ኣሎ። ናይ 17 ንሕና ሓራሳት ዝቕመጣሉ ዝነበረ ሕክምና ነይሩ እዩ። እተን ዝወለዳ ደቂ ኣንስትዮ ብፀትና ከዓኒ ኣብኡ ኮይነን ንሓደ ዓመት፣ ዓመትን መንፈቕን፣ እተን ከዓ 2 ዓመት፣ ገሊአን ከዓ ኣብ ፍርቂ 6 ወርሒ ዋላ ኣብ ዓመት እውን ድፋዕ ዝናፈቓ ከዓ መንጢለን መፃ። ካብኡ እንደገና ኪዲ ቆልዓ ክእል ኢልካ ትመልሰን ኣብኡ ዋጀባ ከምዚ እንታይ፣ ጀጋኑ ብፆትና ተዓቂበን ኣለዋ ዋጀባ ድየ ገለ ዝብል ደርፍታት ነይሩ ናይ መንእሰያት ናሕና ዝደርፎ ዝነበሩ ቀደም ቤት ሰውራ። እዚ ንሳ ከም በዓል ዋጀባ ኣብዚ ነይሩ ማለት እዩ። ልዕሊ ኩሉ ክነግረኩም ግን እዚ መወዳእታ ጎቦ ምስ በፃሕካ ዘማች ዝደርፈላ ብድሆ ጎቦ እቲ ዝራራ ዘሎ ሓድጊ ሰማይ ንዑ ካብኡ ንገረግር ገጽ እንዲ ዝወርድ በዓል መን ኢኻ ትብሎ? ዓራግ። እወ፣ ዓራግ ዝወርድ ንሱ እዩ እቲ ብድሆ ተባሂሉ ዝዝረበሉ። ስለዚ ኣይተንከፍናያን ኣለና እቲ ጉዕዞ። ግዲ ዓምበርበብ ገለመታት ዝሓለፍካ እዩ ዝብለኩም ዘለኹ። ዓምበርበብ ሓሊፍካ በረኽቲ ጎቦታት ኣሎ፣ ናይ ጽሕዲ ከምዚ ኣዝዩ ኣዝዩ ዕሙር ዝኾነ ብጽሕዲ ከምኡ እዩ እቲ ጎቦታት። እዚ ጎቦታት እዚ ከይነገረኩም ሰንሰለት ጎቦ እዚ ዓበይ ዝበጽሕ መስለኩም፣ ግን ኢትዮጵያ እዩ ዝሰግር ከይተቖርጸ። ትማል ትሪእዎ ነበርኩም ዕንጨቲ ካበይ መጺኡ ትብል ሕቶ፣ እዚ ዕንጨታስ ካበይ መጽእ ትብል ነርኩም። ካብዚ ጎልጎል እዚ ተቖሪጹ። ኣብዚ ዝቖርጹ ተጋደልቲ ክልተ ቅኔ ገለመለ ሰዶም ንሶም ቆሪጾም መኪና ጽዒኖም ሰድዎ። ካብኡ ከዓ ንሰይ ራገፈ ምስ ከዓ ካብኡ ተጋደልቲ ከዓ ተሰኪሞም ዝባን የውፅዎ ማለት እዩ። ናብዚ ደንደን ንብሎ ዘለና ኣይኮነን፣ ዋላ ኮይኑ እዚ ናይ በዓል ዓቲሮም ዝረኣናዮ በረኽቲ ጎቦታት ትመጽእ ከላ ንየማና ዘሎ ናብኡ እዩ ዝወጽእ ነይሩ፣ ካብዚ እዩ ዝብገስ ነይሩ። ብድረት ኣኸታትና ሳብታ ገምገምቲ ኣጸኒሖምና። ጸላኢ ናብዚ ግራ ወዲዩ ነይሩ እብለኩም ነይረ። እቲ ናይ ነጻ ኮንካ ናይ ምስራሕ ናይ ህዝባዊ ሰራዊትናን ናይ ደርግን ነበረ ሰራዊት ኣግራዕ ምስ ወረደ፣ ኣግራዕ ወሪደ ኣለኹ ኢሉ ነዛ ሩባ ናይ እዛ ባጽርጋ ናይ ምሽው ክዓግታ ምስ ፈተነ ኣብዚኣ እንታይ ኢሎሞ? መን ኢልካ ናብኡ ትወርድ? መን ኢልካ ናብኡ ትወርድ? በቲ ንሕና ሰራዊት መጺኡ ጸፍዖ ነይሩ። ከም ዝጋጥመኒ ኣሎ፣ ከም ዝጋጥመኒ ኣሎ፣ ነቐዞ ምስ መን ውረድ ኢልካ ትወርድ? ጥቕሲ ካርታ ናብ ሂቦም፣ እዚኣ ናይ ግመ ኮይና እምበር ኣብዚኣ ኣላ። ወቲ ኣላ። ጥቕሲ ካርታ ነዚኣ ሂቦም ኣብኣ ብጻሕ እዮም ኢሎሞ። እሱ ግን ምስ ምዕባለ ምስ ረኣየ እንታይ ገይሩ? ወሪዱ፣ ግራ ወሪዱ። እዛ ጽርግያ መስመርና ወይ ከዓ መትንና ዝኾነት ኣርተርና ዝኾነት ንዓ ክዓግት እዩ ናብዚኣ ወሪዱ። እዚ ካብኡ ተጸፊዑ ናብ ዝናጸሎ ከም ዝጋጥመለን ሰለ መን ከይልካ ናብኡ ትወርድ። ናብታ ዝነበርክያ ጥቕሲ ካርታ ዝሃብናካ ናብኣ ተመለስ ኢሎሞ። ናብዛ ገምገም እዚኣ እታ ክጸድፉ ኣብታ ጸኒሖምና ብጾትና። ንሕና ካብ ባርካ መጺና፣ ኢለኩም ነገረኩም ነይረ፣ በዚኣ ጌርና መጺና። እዚኣ ጌርና መጺና፣ 500 ሰራዊት ነይሮምና። ነፋሪት ከምዚኣ ኢላ እንዳረኣየትና ከላ፣ 500 ሰራዊት መጸካ ኣሎ፣ ቁርሲ ግበሮ። እዚ ሰብ ኣየርፍደካን እዩ እናበልዎ ኢና መጺና። ሽዑ በቲኣ ምጽእ ምስ በልና፣ እቶም ስዉኣትና ድፋዕ እዩ ሰሪሖም ጸኒሕና። መታን ክርዕዱ እቲ ሰራዊትና ድፋዕ ገይርዎም። ኣብ ልዕሊኦም ኮይኑ ከምዚ ገይሩ ትኩስ ነይሩ። ኤርትራዊ ሓያል እዩ ዝኸዶ። እዚኦም ከኣ ልክዕ ከምዚ መታን ክርዕድ ሰራዊትና እዚ ተግባራት እዚ ዝፍጽሙ ነይሮም። በዛ ሳባያ ሽዑ እዚኣ ምስ ተዋህበትና ንሕና መጺና ረዳት ሓንሳይ ኣጽናሕናየን። ኣብኣ ከላ ናበይ ኣጽዲፍና እናረዳ ሓርኩ ርአና። ኣብ ውሽጢ ፍርቂ ሰዓት ዘይትመልእ ርግርግርግርግ ኣቢልና ቀቲልና። እቲ እዚኣ ዝመርሕ ነበር ኣዛዚ ኸኣ ኣብኣ ቀቲልናዮ። ኣይወረደን። ስለዚ እዚ ቦታ እዚ ኣዝዩ ታሪኻዊ ቦታ ንምባል እየ ዝነበርኩ። ኪኖ መንደዓት ዝበሃል ኣሎ። ድሕሪኡ እዚ ግንባር ብኡ ኸዓ ሓድሽ ግንባር ተመስሪቱ። እዚ ግንባር እዚ ከዓኒ ነዚ ወፂኡ ከዓ ጸላኢ በዝን በዝን፣ እዚ በዚ፣ እዚ ከዓ በዚ ኮይኑ ነዛ ናቕፋ ጭፍለቕ ኣቢሉ ካብኡ ናብዚ ገጹ ከባርረና እዩ ዝሓስብ ነይሩ። ከምቲ ኣጣፍኣ ጀብሃ ከም ጠፍእ ዝጽበየና ነይሩ። እዛ ሰራዊት ግን እዚ ዕድል እዚ ዝኸፍት ስለ ዘይነበረ ንኹሉ በዲሁ ከዓ እናልኩም እዛ ናጽነት ንሪኣ ዘላ መጺኡ ማለት እዩ። ስለዚ እዚ ቦታ እዚ ንገዛእ ርእሱ ኣብ ርእሲ እንታይ ክብለኩም እዩ፣ ኣብ ግንባር ከለና ኣብዚ እናተዋጋእና ከለና መታን ክንርዕድ ድሕሬና ጸላኢ ሓሊፉ ኣሎ መታን ክንብል ልክዕ ሰዓት 6 ፀሓይ ክትዓርብ ከላ ምሲ እንከላ ከም ንሪኣን እታ ነፋሪት ድሕሪ ከም ዝዓርብን ሰራዊት ድሕሬና ከም ዘውረደ ክንፈልጥ ኢሉ ከም ትረኣየና ገይሩ ነፋሪት ፖሮሸት ደርብዩ። ሰራዊት ኮምፕላሴን እዩ እቲ ሰራዊት። ኮምፕላሴን መሊኡ፣ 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 መሊኡ ሰብ ገይሩ ንዚ ኩሉ እዚ ከባቢ ዘለናዮ እዚ፣ እዚ ዝርጋዕጋዕ እናላ ዝመፀርያ እዚ ኩሉ እዚ ቦታታት እዚ ፈኒ ገዲፎ ኣብዚ ነፋሪት እዛ ኒን ንብላ ነፋሪት ንዓ ሒዙ መፂኡ እዚ ፈኒ ገዲፎ ኣብዚ። ሰዓት 5፣ ሰዓት 6 ከባቢ እያ ዕርብ ክትብል ከላ እታ መሬት ማለት እዩ። ክንሪኦ ኣለና፣ ክንርዕድ መታን ግንባር ክነፍርስ በደና ጸላኢ ወሪድና ኢልና። ብድሕሪኡ ከዓ ሙሉእ ለይቲ ሰራዊት ድሕሬና ኣሎ ኢልና ፋሕፋሕ መታን ክንብል። መርሕነትና ግን ኣይረዓዱን። ካብቲ ዝነበረና ዓቕሚ ብኹናት፣ ሓያል ኣሃታትና ተሃስየን ነይረን እየን። መውጋእቲ ይኹን መስዋእቲ ኣጋጢሙ ነይሩ፣ ከቢድ ኲናት ስለ ዝተኻየደ። ሕጂ ካብቲ ዘለና ዝርከብና 50 እንተ ነይሮም እቶም 20 ትሰዶም፣ 30 እንተ ነይሮም እቲ 10 ትሰዶም። በዚ መሰረት ሽዑ ሙሉእ ለይቲ ነዚ ኩሉ ሰራዊት ብድሕሬና ዘሎ ክቕተል ኣለዎ። ሰራዊት ኢና ወዲእና እምበር፣ ንሕና ኮምፕላሴኒ ሓሰር ዝመልአ ኢልና ኣይተጸበናዮን፣ ወይ ከዓ ሕጻ ዝመልአ ኢልና ኣይተጸበናዮን። ክቕተል ግን ኣለዎ። ንሱ እንተ ዘይተቐቲሉ ብድሕሬና ክወግኣና እዩ። ስለዚ ሙሉእ ለይቲ ሰብ ሰራዊት ነዚአን ክረክብ ክጸድፍ ሓዲሩ። ኣብ መወዳእታ እታ ኮምፕላሴን ረኺቦማ። ካብኡ ኮምፕላሴኒ፣ ኮምፕላሴኒ ተባሂሉ ብኮምፕላሴኒ ድፋዕና ኣይ ንጸላኢ ኣሕሊፍና ሂብና፣ ግንባርና ኣፍረስና፣ ኮምፕላሴኒ ተባሂሉ፣ መንጭራቆ ኮይኑ ሓሊፉ ማለት እዩ። ስለዚ ስጋዕ ክንድዚ ስልቲ ዝጥቀመ ነይሩ ወይ ከዓ ታሽሙ ዝገብር ነይሩ። እቲ ህዝባዊ ሰራዊት ከዓ ራዕዲ ከይረዓደ፣ ኩነታቱ ከይቀየረ፣ ንዘን ኣብዚ ወሪደን ዘለዋ እንተኾና 200፣ 300 ክኾና ይኽእላ። እዚአን ከዓ ክጠፍኣ ኣለወን። ዝኾነ ይኹን ኣብ ታሽሙና፣ እዚ ከዓ ታንክታትና ነይረን፣ ወላ ሰራዊትና ነይሩ፣ ወላ ሕክምናና ገለ ኩሉ እዚ ነይሩ እቲ ታሽሙና፣ እቲ መሳለጥያና፣ ወላ ቁጠባና፣ ወላ ምግብና ገለ። ናብኡ እዩ ዝወርድ ዘሎ ኢና፣ ንዖም ቀቲለንኦም ኢና ንብል ዘለና ሕጂ ንሕና። ነቶም ኣብዚ ድፋዕ ዘውርዱልና ስንቂ፣ ኣብዚ ንሶም ቀደም ተቓቢጾም ቀቲለንኦም ኣለዋ እናልና ኢና መጺና ነርና። ወላ ረድዮ ተገበርና፣ ዋ፣ ንዓና ዝመጻና የለን ጥራይ እዮም ዝብሉ ሶም ከኣ። ክወርድ ርኢና ኣለና፣ ግን ናባና ገጽ ኣይኮነን እንዳልና፣ ብዝኾነ ኣብ መወዳእታ ኮምፕላሴን ከም መጭረቅን መስሓቅን ኮይና ተሓሊፋ ማለት እዩ። ጸላኢ እንታይ ክገብር ተፈሊጡ፣ ዳስ ክጥቀም ምዃኑ ኣቐዲሙ ተፋሊጡ። ዝኾነ ነገር ክገብሮ ዝኽእል ነገር ክገብር ከም ዘለዎ እዩ ተበጊስና። 2 ዓመት ሙሉእ እዩ ምድላው ገይሩ። ሰራዊቱ ማእለያ ዘይብለን፣ 23፣ 22፣ 21 ዝበሃላ ተራራ ክፍለ ጦር ዝበሃል ማእለያ ዘይብሉ ሰራዊት እዩ ኣዳልዩ። ሓደስቲ፣ 18፣ 19 ኻንሶም ድዩ? 19 እልቢ ዘይብለን ክፍለ ጦራት እዩ ዓሊሙ ነይሩ። ሽዑ ኣብቲ ሻርቻውራ ክዳሎ ከሎ ብዘሰይምካ ንሕና ከዓኒ ማዕልያ ዘይብሉ ፖለቲካዊ ንቕሓትና ክብ ኣቢልና ስነ ኣእምራዊ ምቅርራብና ክንዕቢ ከም ዘለና ስለ ዝተረዳእኒ ጎስጓስ ኣብ ሙሉእ ሰራዊትና ተኻይዱ። እቲ ጋዝ ነርቭ ጋዝ ይብሉኻ፣ ናይ ተምሃሮ ዘንብዕ ጋዝ ይብሉኻ፣ እንዳሰሓቐ ከም ትማረኽ ዝገብረካ ጋዝ ይብሉኻ። ማርያ ዘይብሉ ኮታ እቲ ጋዛሲ እልቢ ዘይብሉ ጋዛት ከም ዘሎ ኣብ ዓለምና ዝስራሕ፣ እዚ እንታይ ከም ዘምጽእ እኳ ተዘይተፈልጠ ጋዝ ክትጥቀም ምዃኑ ግን ጭቡጥ ኮይኑ። ሻድሻይ ወራር ካብ መጠን ንላዕሊ ስለ ዝደንጎየና ካልእ ሓሳባት መታን ከይሕሰብ ንጸላኢ ሙሉእ ምድላው ምስ ገበርና ነበግሶ ኢልና ባዕልና ክንንቕንቖ ክነነቓንቖ። ምኽንያቱ እቲ ጠጠው ምባል ጠጠው ማለት ዘይሕረስ ጥንሲ ኮይንና እንታይ ዝሓስብ ዘሎ እንታይ ዝገብር ዘሎ ከጨንቐና ስለ ዝጀመረ በየን ክመጽእ ሓሳብ ክቕይር ድዩ ካልእ ሓሳባት ከይመጾ ነቲ ዝወዳእናዮ መጽናዕቲ ከየፍሽለና እናተባህለ እምበኣር ነበግሶ ባዕልና ኮይኑ ሕጂ ንሃውኮ ኮይኑ። ነዚ ገዛ እዛ ምስ ወረድና ገዛውቲ ምሽ ረኺብና ኣብኡ መዓስከር ገይሩ ነይሩ። ካብ መስሓሊ ምስ ወረድና ኣብዚ መዓስከር ገይሩ ስለ ዝነበረ ንዐን ነጥቅዓየን ኢልና ብድሕሪት ተጠዊና ብ47 መጺና ተጠዊና ነዚ ምስ ኣጥቃዕናዮ እዚ ከምዚ ትማል ዝረኣኹሞ ማስኬራ ኦሪጂናል ማስኬራ ማለት እዩ ኣብኡ ተረኺቡ። ሕጂ እንታይ ኮይኑ ጭቡጥ ጸላኢ ጋዝ ክጥቀም ምዃኑ ኣረጋጊጽና ማለት እዩ። ስለ ዘረጋገጽና ሕጂ እንታይ ጌርና? ብምሉኡ ጎስጓስ ተኻይዱ። ነብስኻ ባዕልኻ ክትወግእ፣ መንዲል ክትሕዝ፣ ማይ እንተለና ዓይኒ ናይ መንብዒ እንድሕር ኮይኑ ብራሽኻ ግብር ኣቢልካ እታ ብራሽ ኣይትስተን እያ ንኸምኣ ጥራይ እያ። ኣጠልቂኻ ገጽካ ሓጺብካ ነቲ መንብዒ ክትኣልዮ ከም ትኽእል፣ ናይ ነርቭ ጋዝ እንድሕር ተጠቒሙ ከዓኒ ጸረ ነርቪ ክትገብር ከም ዘለካ ተባሂሉ ኩላህና ነነብስና ባዕልና ክንወግእ ንውዕል። ካልኣይ እቲ ማስኬራ ኦሪጂናል ትሕዝትኡ ምስ ተራእየ ፈሓም እዩ ኮይኑ ጸኒሑ። ኦሪጂናል ፈሓም ናቶም ከሰል ክኸውን ይኽእል፣ ካልእ ክኸውን ይኽእል፣ ካልእ ቀመማት እውን ክህልዎ ይኽእል ይኸውን። ነዚ ንምክልኻል ተባሂሉ ፈሓም ኣፍሕሙ ተባሂልና ፈሓም ኣፍሒምና ልክዕ ከምዚኣ ዝረኣናያ ትማሊ ኣብቲ ሙዚየም ዝረኣናያ ልክዕ ከምኣ ሰሪሕና። ንዓይንና መከላኸሊ ከዓኒ ካብ ሕክምናታት ናይ ዝተጠቐምናሉ ናይ ኤክስሬይ ንዑ ሓጺብና ኦክያለ ጌርናዮ። ከምዚ ጌርና ማስኬራታት ከዓ ሰሪሕና። ቡምባ ከዓ ነይሩ። ብጀካ እቲ ብነፋሪት ዝትኮስ ወይ ከዓ ብካልእ መልክዕ ብቡምባ ከዓ መልክዕ ከዓ ተሰርሐ ከዓ ነይሩ። ሕጂ ካብ ቡምባ ብቡምባ ኖርማል መሲልዎም እታም ቡምባ ማሪኾማ። ካብ ጸላኢ ስለ ዝወሰድዋ እንታይ ገይሮማ? ጸዳፍ እያ እታ ቦታ። እታ ቮሊቦል ትበሃል ዘላ ቮሊቦል እንታይ ምዃና ዝሓር ክነግረኩም ኢለ እምበር እታ ቮሊቦል ዕላማ ናይ ኩዕሶ መጻወቲ ኣይኮን። እንታይ ቮሊቦል ቡምባን ቡምባ ምቅብባል እያ። እዛ ቡምባ እዚኣ ንሳቶም ባዕሎም ዝረኸብዋ ካብኣቶም ዝማረኽዋ እያ። ኖርማል ቡምባ ኢሎም እዮም ሰዲዶማ። ተሰደድዋ ግን ጋዝ ኮይና ጸኒሓ። ጋዝ ምስ ኮነት ንሶም ገለ ደርብየልና ኢለን ንሳተን ዕርብ ኢለን ሃዲመን። ንሰን ከዓ ተጠቒመን ኣለዋ፣ እቲ ናይ ተምሃሮ ተጠቒመን ኣለዋ። ንፋስ ኣምጺዎ ናብኦም። ንፋስ ስለ ዘምጸኦ ናይ ተምሃሮ ተጠቒመን ኣለዋ፣ ናይ ተምሃሮ ኢሎም። መንዲል መንዲል ብራሽ ሓዝ ብራሽ ሓዝ ጋዝ ሓሰብ ኮይኑ እዩ። ንሰን ከዓ ገለ ዓይነት ጋዝ ተጠቒምና ኣለና ዋላ ኣይትረድአኒ። እብልኹ ይብሎ ንዕን ዝያዳ ሃስየወን ግን ንፋስ ስለ ዝነበረ ናብኦም ከምጺዎ ከምዚ ገይሩ። ሻድሻይ ወራር ካብ ዓቕምና ንላዕሊ ተጸቢና፣ ብግብሪ ግን ትሕቲ ተጸበናዮ ኮይኑ ጸኒሕና። ብዘይ ቀልዓለም ዓቢ ምድላው ስለ ዝገበረ ስነ ኣእምራዊ ምቅራብ ስለ ዝገበርና ብሓንጎልና እቲ ካልእ ሰራዊትና ሰራዊት ናይ ካልእ ንገብሮ ነገር የብልና፣ ሪዘርቫ የብልና፣ ገለ የብልና። ግን እቲ ዝዓበየ ነገር ኣብ ኲናት ስነ ኣእምራዊ ምቅራብ እዩ። ከመይ ጌርካ ኢኻ ንሓንጎልካ ተዳልዎ? ንዝኸበደ እንድሕር ተዳሊኻ ካብኡ ዝኸብድ እንተረኺብካ ጥራይ ዝኸብደካ እምበር ካብኡ ዝንእስ ድሕር ኮይኑ ኣብ ረብሓኻ ኢኻ ተእትዎ። ስለዚ ከቢድ ነገር ክመጸና ምዃኑ ስጋዕ ክንድዚ ጸላኢ ክጥቀመልና ምዃኑ ፈሊጥና ኣዚና ምድላው ጌርና። ብዓለም ደረጃ ኸኣ ናይ መወዳእታ ተወዲኡ እዩ ነይሩ። ኩለን ኢደን ከጣቕዓ ከምዚኣ ገይረን ተቐሪበን ባሪኸናሉ እየን ንመንግስቱ። ሰውራ ኤርትራ ዝበሃል ኣብ ታሪኽ እዚ ክህሉ ከም ዘይኮነ ናይ መወዳእታ ከም ዝኾነ ሱዳን ጠሊማሃና፣ ዓደን ጠሊማሃና፣ የመን ጠሊማሃና፣ ካልእ ጠሊማሃና፣ ካልእ ጠሊማሃና፣ ኩለን ዓለማት ጠሊመናና። ሻድሻይ ወራር ፈሺሉ ምስ ተባህለ ጀነራላት ሶቭየት እንታይ ኢሎም? ኣብቂዕኹም፣ ኣብ ኤርትራ ዝግበር ኲናት ተሳዒርኩም ኢኹም፣ ካብ ሕጂ ንንዮ ካብዚ ንላዕሊ ክትገብሮ ትኽእሉ ምቅራብ የለን ኣብ ዝበሉሉ ዘብቅዕሉ እዋን ነይሩ። ስለዚ ኣብ ደጀን ነበረ ሓያል ቃልሲ፣ ኣብ ግንባር ዝነበረ ሓያል ቃልሲ ተወሃሂዱ ከዓ ነዚ ናጽነት ኣምጺኡ። ደሓንኩም። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። እታ ዓለም ደባል እዩ ትሕብራ፣ ጽፍዒት ንስሪ ኣዕዊርዎ ንዓይኒ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። ዓሳው እንጀራ ንመን እሞ ጠቒሙ፣ ሪሙ ዝሸጠ ኣበይ ተኸቢሩ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ላሊላለ። ላሊላለ። ሰርቢ ቅብኣት ናብቲ ናበ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበቶም ክንቅይሮ ሜዳ። ረሲዕዋስ ወስንዶ ይበል፣ ከም ዝሓለፈ ድማ ይሕመል ይብል ኣለዉ መንደላይ ጎብለል። ሓየት ነብሪ እናተወርወረ፣ ብኣፍ ጸምኡ ደሙ ደሓደረ። ዘየኽእሎ ብርእሱ ብሪሙ፣ ዘይሓድር ከም ብሕሙሙ። ወዲ ሳዋ ስሑል ውላድ ሳዋ፣ ይሓት ምሸት ከለኹ ሓለዋ። ባርኖስ የለን ዝረግጻ ግራተይ፣ ይብል ኣሎ ርሑይ ንመሬተይ። ጽሙ ነብሲ መንደላይ መንደላይ፣ ወዲ ሳዋ ብፍላይ ብፍላይ። መዓስ ጮማ እናተመገበ ማይ እሳቲ ኣባይ ዘጋልበ ብቕይኡ ዓለም ዘዛርበ። እሰይኡ ተስታይ ናይ ሳሕለ ክሳብ ሕጂ ደኺመ ዘይበለ። ሓደ ቅልስ ሓደ ኣላይ ወሰን ይብሉ ኣለዉ ቅሰን ህዝበይ ቅሰን፣ ንዖይ ሒዝካ ቅሰን ህዝበይ ቅሰን። ቅሰን፣ ቅሰን ህዝበይ ቅሰን፣ ኣለኹልካ ባዕለይ ኣነ ሓላው ወሰን። ኣነ መንደላይ ዘይምሕርሕን ዘይተወራን። ለይለይ ዓደየ ወርቂ ሚዛን፣ ኢዲ ቁረጽ ትንክፎ ስሕዛን። ለይለይ ከሎ ዕጡቕ ነገር፣ ለይለይ መዓስ ቀሲንካ ሕደር ይብል ኣሎ፣ ይብል ኣሎ፣ ይብል ኣሎ። መንደላይ መርዚ ሕዙ ዘይምሕር ሒዙ፣ መንደላይ መርዚ ሕዙ ዘይሰድድ ሒዙ፣ ወዲ ሳዋ ባጥበር ብጉራዳ ይሽበር ይብል ኣሎ። ዝዓምበባ ጎን እሾኽ ቦቒላ፣ ክሕልዋ ካብ ዓማጺ ጉሒላ፣ ንመሰሎ ባዕለይ ክዋጋኣላ እንዳበለ ብሓንቲ ቃል ይዝምር፣ ኣብቲ ዶባ ተጋዲሙ ይሓድር፣ ከይወራ ስጋበኛ ዝዕንድር። ስምዒ መዓስ እምቡይናይ ዝበለ፣ ድምፂ ኣንበሳ ስምዕ እንተበለ፣ ከምዛ ተባዕ ክፍክር ውዒሉ፣ እዝር ይብል ጭርኡ ደዊሉ። ወዲ ሳናዎ ተወርዋራይ፣ ተወርዋራይ። ለይለይ ዓደየ ወርቂ ሚዛን፣ የለን ዝትንክፋን ዝሕዛን። ለይለይ ምስ በዓል ማን ኣመኖም፣ ለይለይ ኣሚንካ ዘይትኣምኖም ይብል ኣሎ፣ ይብል ኣሎ፣ ይብል ኣሎ። መንደላይ መርዚ ሕዙ ዘይምሕር ሒዙ፣ መንደላይ መርዚ ሕዙ ዘይሰድር ሒዙ፣ እንተሎ ዘይሰብር ብጽፍዒት የስምዕ ይብል ኣሎ። ዝዓምበባ ጎን እሾኽ ቦቒላ፣ ክሕልዋ ካብ ዓማጺ ጉሒላ፣ ንመሰሎም ባዕለይ ክዋጋኣላ። እንዳበለ ብሓንቲ ቃል ይዝምር፣ ኣብቲ ዶባት ተጋዲሙ ይሓድር፣ ከይወራ ስጋበኛ ዝዕንድር። መዓሰንጉይናይ ዝበለ፣